ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀረ፣ ውዑይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪክ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ኣብ ዝሓለፈ መደብና ናብ ቻምፒዮን ዓለም ዘቕንዑ ኣባላት ሃገራዊት ጋንታ ኤርትራ ቢንያም ግርማይን ናትናኤል ተስፋጽዮንን ኣብዚ ዓመተ ስፖርት ዘካየድዎ ውድድርን ዝሓዝዎ ደረጃን ዝድህስስ ቀዳማይ ክፋል ትሕዝቶ ኣቕሪብናልኩም ምንባርና ዝፍለጥ እዩ። ንሎሚ ድማ ናይ ኣማኑኤል ገብረእግዚኣብሄርን ሄኖክ ሙሉብርሃንን ደረጃታት ዝድህስስ ካልኣይ ክፋል ሒዝናልኩም ተመሊስና ኣሎና። ቅድሚኡ ግን ሓጺር ዜና። ኣባል ቤልጂማዊት ክለብ ኢንተርማርሼ ዋንቲ ቢንያም ግርማይ ኣብቲ ጽባሕ ሰንበት 8 መስከረም ኣብ ጀርመን ዝካየድ መበል 27 ዓመተ ውድድር በመር ክላሲክ ክሳተፍ እዩ። በመር ክላሲክ ማሕበር ቅድድም ብሽክለታ ዓለም UCI ናይ ሓደ ነጥቢ መለክዒ ዘለዎ ውድድር እዩ። ኣብዚ ውድድር ካብ ቢንያም ግርማይ ብተወሳኺ ከም ቤልጂማውያን ያስፐር ፊሊፕሰን፣ ኣርናው ዲላይ፣ ቲም ሜሪለር፣ ማክሲም ቫንጊልስ፣ ኢጣልያዊ ጆናታን ሚላን፣ ሆላንዳዊ ኦላቭ ኮይጅ፣ ኖርዌጃዊ ኣሌክሳንደር ክሪስቶፍ፣ ቤልጂማዊ ቲም ዌለንስ፣ እስጳኛዊ ኣሌክስ ኣራምቡሩ፣ ፈረንሳውያን ክሪስቶፈር ላፖርት፣ ኣክሰል ዚንገል፣ ሆላንዳዊ ዳኒ ቫን ፖፐል፣ ጀርመናዊ ኒሊስ ፖሊት፣ ኢጣልያውያን ማቴዮ ትሬንቲን፣ ፊሊፖ ጋናን ኣየርላንዳውያን ቤን ሄልን ሳም በነትን ዝኣመሰሉ ዓበይቲ ተቐዳደምቲ ዓለምና ክሳተፉ እዮም። ኣብ 1996 ፋልማይ ውድድሩ ዘካየደ በመር ክላሲክ ሎሚ ዓመት መበል 27 ግዜኡ ክሳለጥ እዩ። ኣብ ዝሓለፉ ዓመታት ነዚ ውድድር ዝተዓወትሉ ተቐዳደምቲ ምስ እንዕዘብ፣ ኣብ 2014 ኖርዌጃዊ ኣሌክሳንደር ክሪስቶፍ፣ ኣብ 2015 ጀርመናዊ ኣንድሬ ግሪፕል፣ ኣብ 2016 ኣውስትራልያዊ ካሌብ ኤዋን፣ ካብ 2017 ክሳብ 2019 ኣብ ዝነበሩ ሰለስተ ዓመታት ኢጣልያዊ ኢልያ ቪቪያኒ ሃትሪክ ሰሪሑ ኣሎ። ኣብ 2021 ብሰንኪ ኮቪድ-19 ኣይተኻየደን። ኣብ 2022 ኦስትርያዊ ማርኮ ሃለርን ኣብ 2023 ድማ ዴንማርካዊ ማድስ ፔተርሰን ነዚ ውድድር ተዓዊቱሉ። ኢጣልያዊ ቪቪያኒ ብሰለስተ ዓወታት እቲ ዝበዝሐ ውድድራት ናይዚ ውድድር ክዕወተሉ ብምኽኣሉ ድማ ክብረ ወሰን ጨቢጡ ዝርከብ ተቓዳማይ ክኸውን እንከሎ፣ ኣሜሪካዊ ታይለር ፌራር ድማ ብክልተ ዓወታት ይስዕቦ። ዕዉት ቀጠልያ ማልያ ቱር ዲ ፍራንስ ቢንያም ግርማይ ኣብዚ ውድድር ንፈለማ ግዜ ክሳተፍ እዩ። ኢንተርማርሸ ናብዚ ውድድር ካብ ቢንያም ግርማይ ብተወሳኺ ንኢጣልያዊ ፍራንቸስኮ ቡሳቶ፣ ሆላንዳዊ ቫንደር ሆርን፣ ኢስቶንያዊ ማይድስ ሚኬልስ፣ ቤልጅማዊ ላውረንስ ሬክስን፣ ሆላንዳዊ ማይክ ቲዩንሰን፣ ጀርመናዊ ጆርጅ ዚመርመንን ናብዚ ውድድር ሰዲዳ ኣላ። ኣብዚ ጽባሕ ሰንበት 8 መስከረም ዝካየድ በመር ክላሲክ ተቐዳደምቲ 198.5 ኪሎ ሜተር ዝርሕቀት ውድድር ክሽፍኑ እዮም። ቢንያም ንኽብለካ ቢንያም ግርማይ፣ ነዛ ዓለም ዘበልካያ ዋይ ዋይ፣ ካልኣይ ዘይፈቱን ትርፎ ቀዳማይ፣ ባንዴራኻ ሰቒልካያ ሰማይ፣ ንህዝብኻ የሐጒስካ ዳግማይ። ኣባል ሊደር ትሬክ ኣማኑኤል ገብረእግዚኣብሄር ኣብ ናይ ሎሚ ዓመት ቻምፒዮን ዓለም ሃገራዊት ጋንታ ኤርትራ ብዝያዳ ዕድል ዝገበረቶ ምኩርን ተቓላሳይን ተቐዳዳማይ ኣማኑኤል ገብረእግዚኣብሄር ምስኣ ምጥርናፉን ኣብ ጠርዚ ቁመኑ ምህላውን እዩ። ዝያዳ ሓይሉ ንዝሃደማ ጉጅለታት ኣብ ምሕዋስን ናይ ሽኳ ተቐዳደምቲ ኣባላት ክለቡ ድርዒ ክኾኖምን ዝተረኣየ ኣማኑኤል ገብረእግዚኣብሄር ካብ ዝሓለፉ ዓመታት ኣብዚ ዓመተ ውድድር ኣብ ጥርዚ ቁመኑ ከም ዘሎ ይንገረሉ። ኣማኑኤል ናይ ሎሚ ዓመት ውድድሩ ኣብቲ ካብ 31 ጥሪ ክሳብ 4 ለካቲት ኣብ ስጳኛ ዝተኻየደ ናይ ሓሙሽተ መድረኻት ውድድር ዝነበርዎ ቮልታ ላ ኮሚኒታ ቫለንሻ ናይ ውድድሩ ፈሊሙ። ኣብዚ ውድድር ኣብ ናይ ግዜ መበል 80 ተርታ ክሕዝ እንከሎ፣ እቲ ኣብዚ መድረኽ ዝሓዞ ዝበለጸ ደረጅኡ ድማ ኣብ ቀዳማይ መድረኽ ዝሓዞ መበል 47 ተርታ ነይሩ። ፓንታኒ ካብ ስጳኛ ከይወጸ 12 ለካቲት ኣብ ናይ ሓደ መዓልቲ ውድድር ክላስያ ጃኤን ተጸሚዱ መበል 34 ተርታ ሒዙ። ኤማ ካብ ስጳኛ ወጺኡ ናብ ናይ ክልተ ነናይ ሓደ መዓልቲ ውድድራት ንምስታፍ ናብ ፈረንሳ ኣቕኒዑ። 24 ለካቲት ኣብ ፋውንድ ኣርቼ ክላሲክ መበል 25፣ 25 ለካቲት ኣብ ፋውንድ ሮም ክላሲክ ድማ መበል 31 ተርታ ሒዙ። ኣማኑኤል ካብ ፈረንሳ ናብ ጥልያን ኣቕኒዑ ኣብቲ ካብ 4 ክሳብ 10 መጋቢት ዝተኻየደ ናይ ሸውዓተ መድረኻት ውድድር ተሪኖ ኣድሪያቲኮ ተሳቲፉ። ኣብ ናይ ግዜ መበል 71 ተርታ ክሕዝ እንከሎ ኣብዚ ውድድር ዝሓዞ ዝበለጸ ደረጅኡ ድማ ኣብ ሻድሻይ መድረኽ ዝሓዞ መበል 58 ተርታ ነይሩ። ኣማኑኤል ድሕሪ ተሪኖ ኣድሪያቲኮ ናብ ስጳኛ ተመሊሱ ካብ 18 ክሳብ 24 መጋቢት ኣብ ዝተኻየደ ቮልታ ቺክሊስቲካ ካታሎንያ ተጸሚዱ። ኣብ ናይ ግዜ መበል 68 ተርታ ክሕዝ እንከሎ ኣብቲ ውድድር ዝሓዞ ዝበለጸ ደረጅኡ ድማ ኣብ ሻድሻይ መድረኽ ዝሓዞ መበል 46 ተርታ ነይሩ። ኣማኑኤል ዳግማይ ናብ ጥልያን ኣቕኒዑ ካብ 15 ክሳብ 19 ሚያዝያ ኣብ ዝተኻየደ ዙር ኣልፐስ ተጸሚዱ። ኣብ ናይ ግዜ መበል 37፣ ኣብ ናይ ነጥቢ ድማ መበል 34 ተርታ ሒዙ። ኣብዚ ውድድር ዝሓዞ ዝበለጸ ደረጅኡ ድማ ኣብ ቀዳማይ መድረኽ ዝተጎናጸፎ ሻምናይ ተርታ ነይሩ። ኣማኑኤል ገብረ እግዚኣብሄር ኣብዚ ዓመት ዘካየዶ ብሕታዊ ናይ ግራንድ ቱር ውድድር ኣብቲ ካብ 4 ክሳብ 26 ግንቦት ዝተኻየደ ጂሮ ዲ ኢታልያ እዩ። ኣብዚ ውድድር ናይ ግዜ መበል 63፣ ኣብ ናይ ነጥቢ ድማ መበል 41፣ ኣብ ናይ ኣንበሳ ዓቐብ ድማ 10ይ ተርታ ሒዙ። ኣማኑኤል ኣብ ቀዳመይቲ መድረኽ 62 ተርታ ሒዙ ውድድሩ ኣብ ዝዛዘመሉ መድረኽ ዝበለጸ ተቓላሳይ ናይታ መድረኽ ብምዃን ተሸሊሙ እዩ። ብዘይካዚ ኣማኑኤል ኣብ ከባቢ ኣርባዕተ መድረኻት ጂሮ ዲ ኢታልያ ምስ ቀዳመይቲ ጉጅለ ሃዲሙ ብሉጽ ቁመና እዩ ኣንጸባሪቑ። ልዕሊ ኩሉ ግን ወዲ ጋንቱ ኢጣልያዊ ጆናታን ሚላን ብ352 ነጥቢ ዕዉት ቀጠልያ ማልያ ቺክላሚኖ ክኸውን ተራ ኣማኑኤል ገብረ እግዚኣብሄር ገሊጽካ ዘይውዳእ እዩ። ኣማኑኤል ገብረ እግዚኣብሄር ድሕሪ ጂሮ ዲ ኢታልያ ናብ ሃገሩ ኣምሪሑ እዩ ኣብ ቻምፒዮን ኤርትራ ተጸሚዱ። ብ13 ሰነ ኣብ ከባቢ ማይ ደምነት ኣብ ዝተኻየደት ናይ ውልቂ ናይ ግዜ ውድድር ንዝተሰርዐት 36 ኪሎ ሜተር ኣብ ሰዓት 49.6 ኪሎ ሜተር እናረገጸ ንውድድሩ ብ43 ደቂቕን 32 ካልኢትን ብምዝዛም ንኻልኣይ ዓመቱ ኣከታቲሉ ዝቐልጠፈ ተቓዳማይ ኤርትራ ክኸውን ኣብ ርእሲ ምብቅዑ ድምር ኣብቲ ዓውዲ ዘመዝገቦ ዓወት ድማ ናብ ሰለስተ ኣበሪኹ። ኣማኑኤል ቻምፒዮን ኤርትራ ናይ ውልቂ ናይ ግዜ ውድድር ድሕሪ ምዃኑ ናብቲ 15 ሰነ ዝተኻየደት ናይ ጽርግያ ውድድር እዩ ኣትዩ። ኣብዛ ወዲ ጋንቱ ናትናኤል ተስፋጽዮን ዝተዓወተላ ውድድር ድማ ኤማ ንናህሪ ሃዳኒት ጉጅለ ኣብ ምዝሓልን ናትናኤል ድማ ውድድሩ ብዓወት ክዛዝምን ዘይነዓቕ ኣበርክቶ እዩ ተጻዊቱ። ኣማኑኤል ድሕሪ ቻምፒዮን ኤርትራ ናብ ስጳኛ ኣምሪሑ ኣብ ክልተ ነናይ ሓደ መዓልቲ ውድድራት ተጸሚዱ። 10 ነሓሰ ኣብ ዶኒሲታ ሳን ሰባስቲያን ክላሲክ መበል 80፣ 11 ነሓሰ ኣብ ሰርኪቶ ዴ ጌሶ ድማ መበል 60 ተርታ ሒዙ። ኣማኑኤል ናይ ስጳኛ ውድድራቱ ድሕሪ ምዝዛሙ ናብቲ ካብ 21 ክሳብ 25 ነሓሰ ኣብ ጀርመን ዝተኻየደ ዙር ዴችላንድ ቱር ኣምሪሑ። ኣብዚ ውድድር ካብ ዝነበረ ሓሙሽተ መድረኻት ናይ ሓሙሽቲኤን ኣባላት ሊድል ትሬክ ጆናታን ሚላንን ማደስ ፔደርሰንን ክዕወትለን እንከለዉ፣ ኣማኑኤል ገብረ እግዚኣብሄር ድማ እቲ ደም ዝርሃጸ ተቓዳማይ ነይሩ። ኣብዚ ውድድር ኣባላት ሊድል ትሬክ ማደስ ፔደርሰን ዕዉት ናይቲ ውድድር፣ ጆናታን ሚላን ድማ ዕዉት ቀጠልያ ማልያ ኮይኑ፣ ኣማኑኤል ድማ ኣብ ናይ ግዜ መበል 86 ተርታ ሒዙ ውድድሩ ዛዚሙ። ኣዳለውቲ ናይዚ ውድድርን ኣማኑኤል ካብዚ ውድድር ጥራይ ኢዱ ክመልስዎ ኣይከኣሉን። ኣብ ዓወት ጋንቱ ብዝገበሮ ልዑል ተራ ዝበለጸ ተቓላሳይ ናይቲ ውድድር ዝብል ክብሪ ሂቦሞ። ኣባላት ሊድል ትሬክ እውን ኣማኑኤል ሽልማቱ ኣብ ዝወስደሉ ዝነበረ ህሞት ብድሙቕ ጣቕዒት ኣሰንዮም ብሳላኻ ኢና ኣብዚ ዓወት በጺሕና ድማ ኣድሚጾም። ኣማኑኤል ኣብ ምዝዛም ናይዚ ዓመተ ስፖርት ምስ ትሬክ ዝነበሮ ውዕል ዘብቅዕ ነይሩ። ነቲ ከም ሩባ ዛርዩ ዘይውዳእ ናይ ምግባር ዓቕሚ ኣማኑኤል ዝተዓዘበት ክለቡ ድማ ሓድሽ ናይ 2 ዓመታት ኮንትራት ኣኸቲማቶ። ኣማኑኤል ገብረ እግዚኣብሄር ኣብዚ ዓመተ ውድድር ኣብ 57 ናይ ውድድር መዓልትታት ተጸሚዱ 8770 ኪሎ ሜተር ዘዊሩ 71 ናይ UCI ነጥቢ ድማ ኣኪቡ። ሓሙሽተ ናይ ፕሮፌሽናል ዓወታት ዘለዎ ኣማኑኤል ገብረ እግዚኣብሄር ኣብ ሸሞንተ ናይ ግራንድ ቱር ውድድር ብምስታፉ ምስ ናትናኤል ብርሃነ ተመዓራርዩ ኣሎ። መርሃዊ ቅዱስ ኣብ ትሽዓተ ናይ ግራንድ ቱር ውድድራት ዝተሳተፈ ብሕታዊ ኤርትራዊ ተቓዳማይ ብምዃን ክብረ ወሰን ጨቢጡ ከም ዘሎ ይፍለጥ። ኣማኑኤል ገብረ እግዚኣብሄር ኣብ ደረጃታት UCI መበል 325 ተርታ ሒዙ ዘሎ ተቓዳማይ እዩ። ሄኖክ ሙሉብርሃን ንዝሓለፉ 2 ዓመታት ምስ ኢጣልያዊት ክለብ ግሪን ፕሮጀክት ባርዲያኒ CSF ፋይዛነ ብምዃን ኣብ ምጽዋት ዝነበረ ሄኖክ ሙሉብርሃን ኣብ መወዳእታ ኣዋርሕ ናይ ዝሓለፈ ዓመት እዩ ናብ ናይ ወርልድ ቱር ጋንታ ኣስታና ካዛኪስታን ተጸንቢሩ። ኣብዚ ዓመት እቲ እንኮ ናብ ደረጃ ወርልድ ቱር ዝደየበ ኤርትራዊ ተቐዳዳማይ ድማ እዩ። ሄኖክ ማልያ ሓዳስ ክለቡ ኣስታና ለቢሱ ኣብቲ ካብ 30 ጥሪ ክሳብ 2 ለካቲት ኣብ ስዑድ ዓረብ ዝተኻየደ ዙር ኣል ኡላ እዩ ፋልማይ ውድድሩ ኣካይዱ። ኣብ ካልኣይ መድረኽ ናይቲ ውድድር ድማ ካልኣይ ተርታ ብምሓዝ ኣስታና ዝወሰደቶ ናይ ምፍራሙ ስጉምቲ ቅኑዕ ምንባሩ ኣረጋጊጹላ። ይኹን ግን ሄኖክ ኣብ ራብዓይ መድረኽ ድሕሪ ዘጋጠሞ መውደቕቲ ካብ ውድድር ተኣልዩ ብቐጥታ'ዩ ናብ ሆስፒታል ተላኢኹ። ሄኖክ ድሕሪ ሓደ ወርሒ ብመንገዲ ኦል ኣፍሪካን ጌምስ ናብ ውድድር ተመሊሱ። ኣብቲ ኣብ ጋና ዝተኻየደ ውድድር ድማ ኣብ ናይ ጽርግያ ውድድር ማልያ ሃገራዊት ጋንታ ኤርትራ ለቢሱ መበል 53 ተርታ ሒዙ። ሄኖክ ድሕሪ ኦል ኣፍሪካን ጌምስ ብቐጥታ ናብቲ ካብ 18 ክሳብ 24 መጋቢት ኣብ እስጳኛ ዝተኻየደ ናይ ሸውዓተ መድረኻት ዕምሪ ዝነበሮ ቮልታ ቺክሊስቲካ ካታሎንያ እዩ ኣምሪሑ። ኣብዚ ውድድር ሄኖክ ኣብ ናይ ግዜ መበል 72 ተርታ ሒዙ። ኣብዚ ውድድር ዝሓዞ እቲ ዝበለጸ ደረጅኡ ድማ ኣብ ሓምሻይ መድረኽ ዝሓዞ መበል 32 ተርታ ነይሩ። ሄኖክ ካብ እስጳኛ ከይወጸ 30 መጋቢት ኣብ ናይ ሓደ መዓልቲ ውድድር ግራን ፕሬሞ ተጸሚዱ መበል 65 ተርታ ሒዙ። ሄኖክ ካብ እስጳኛ ወጺኡ ኣብቲ ካብ 23 ክሳብ 28 ሚያዝያ ኣብ ስዊዘርላንድ ዝተኻየደ ዙር ሮማንዲ እዩ ተጸሚዱ። ኣብዚ ውድድር ኣብ ናይ ግዜ መበል 46 ተርታ ክሕዝ እንከሎ፣ ኣብዚ ውድድር ዝሓዞ ዝበለጸ ደረጅኡ ድማ ኣብ ራብዓይ መድረኽ ዝሓዞ መበል 36 ተርታ ነይሩ። ሄኖክ ድሕሪ ዙር ሮማንዲ ብቐጥታ ናብ ጂሮ ዲ ኢታልያ እዩ ኣምሪሑ። ን21 መድረኻት ናይቲ ውድድር ክዛዝሞ እንከሎ፣ ኣብ ናይ ግዜ መበል 47፣ ኣብ ናይ ብሉጽ መንእሰይ ድማ መበል 15 ተርታ ሒዙ። ሄኖክ ናይ ጂሮ ዕማሙ ዛዚሙ ኣብ ቻምፒዮን ኤርትራ ንምስታፍ እዩ ናብ ሃገሩ ተመሊሱ። ብ13 ሰነ ኣብ ዝተኻየደት ናይ ክሮኖሜተር ውድድር ንኣማኑኤል ገብረእግዚኣብሄር ተኸቲሉ ካልኣይ ክኣቱ እንከሎ፣ ኣብታ ብ15 ሰነ ዝተኻየደት ናይ ቸርኪቶ ውድድር ድማ ሻውዓይ ተርታ ሒዙ። ሄኖክ ኣብዛ ናይ ጽርግያ ውድድር ዋላ እኳ ናይ መድረኽ ዓወት ከመዝግብ ኣይብቃዕ፣ ነቲ ዝሒሉ ዝነበረ ጸወታ ቻምፒዮን ኤርትራ ብዝፍንዎ ዝነበረ ተደጋጋሚ መጥቃዕትታት ትንፋስ ተኹዒሉ እዩ። ንናትናኤል ተስፋጽዮን፣ ኣኽሊሉ ኣረፋይነ፣ መዋእል ግርማይን መትከል ኢዮብን ሓቒፋ ዝነበረት ጉጅለ ኣብ ምህዳን ልዑል ኣበርክቶ እኳ እንተገበረ ክሰልጦ ግን ኣይከኣለን። ካብ ኣግረሲቭ ራይደር ናይታ ጸወታ ዘዕንቅፎ ተቐዳዳማይ ግን ኣይነበረን። ሄኖክ ድሕሪ ቻምፒዮን ኤርትራ ናብ ቻይና ኣቕኒዑ ኣብቲ ዝሓለፈ ዓመት ዝተዓወተሉ ዙር ኩን ሃይለክ እዩ ተሳቲፉ። ኣብዚ ሸሞንተ መድረኻት ዝነበሮ ውድድር ድማ ሄኖክ ኣብ ናይ ግዜ ራብዓይ፣ ኣብ ናይ ኣንበሳ ዓቐብ ካልኣይ፣ ኣብ ናይ ነጥቢ ድማ ቀዳማይ ኮይኑ ንቀጻልያ ማልያ ወኒንዋ። ኣብ ሳልሳይ መድረኽ ዝሓዞ ካልኣይ ተርታ ድማ እቲ ዝበለጸ ደረጅኡ ኣብቲ ውድድር ኮይኑ ተሰኒዱ። ሄኖክ ካብ ቻይና ወጺኡ ናብ ፖላንድ ብምቕናዕ እዩ ኣብቲ ካብ 12 ክሳብ 18 ነሓሰ ዝተኻየደ ዙር ፖላንድ ተጸሚዱ። ኣብ ናይ ግዜ ድማ መበል 67 ተርታ ሒዙ። ኣብ ሻድሻይ መድረኽ ዝሓዞ መበል 33 ተርታ ድማ እቲ ዝበለጸ ደረጅኡ ነይሩ። ሄኖክ ድሕሪ ዙር ፖላንድ ዳግማይ ናብ ቻይና ተመሊሱ ኣብ ዙር ሃይናን ተጸሚዱ። ኣብዚ ናይ ሓሙሽተ መድረኻት ዕምሪ ዝነበሮ ውድድር ሄኖክ ኣብ ናይ ግዜ ካልኣይ ተርታ ሒዙ። ኣብ ናይ ነጥቢ ሻምናይ፣ ኣብ ናይ ኣንበሳ ዓቐብ ድማ መበል 23 ተርታ ሒዙ። ኣብ ሳልሳይ መድረኽ ዝሓዞ ሳልሳይ ተርታ ድማ እቲ ዝበለጸ ደረጅኡ ናይቲ ውድድር እዩ። ሄኖክ ሙሉብርሃን ኣብዚ ዓመተ ውድድር እቲ ዝበዝሐ ውድድራት ዘካየደ ኤርትራዊ ተቐዳዳማይ እዩ። ሄኖክ ኣብዚ ዓመተ ውድድር ጥራይ 62 መዓልታት ኣብ ውድድር ተጸሚዱ። 9150 ኪሎ ሜተር ዘዊሩ፣ 366 ናይ UCI ነጥቢ ድማ ኣኪቡ። ኣብ ክልተ ናይ ግራንድ ቱር ውድድራት ተሳቲፉ ዝርከብ ሄኖክ ሙሉብርሃን ሸውዓተ ናይ ፕሮፌሽናል ዓወታት ዘለዎ ተቐዳዳማይ እዩ። ሄኖክ ኣብ ደረጃታት UCI መበል 160 ተርታ ተሰሪዑ ኣሎ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ዝቕጽል መደብና ንደረጃታት ዳዊት የማነን መትከል ኢዮብን ምስ ውጽኢት ቢንያም ግርማይ ናይ በመር ክላሲክ ሒዝናልኩም ክንመጽእ ኢና። ሰሰናዩ።